ሰላም አምላኽ ንዓኻትኩም ይኹን ዝኸበርኩም ተኸታተልቲ ሰማይ ቲቪ ዕዙዝ ሰላምታና ካብዚ ካብ ስቱድዮ ሰማይ ቲቪ ይብፃሕኩም። ኣብዚ ናይ ሎሚ መደብና ከምቲ ኣብዚ ዝሓለፈ መፅሓፍ እትረኢ ኣብ ዘቕርበሉ ዝነበርኩ እዋን እዛ መፅሓፍ እዚኣ ይቐፅል ለያ ተዛዚማ ዘላ ካልእቲ ናታ መቐፀልታ ድማ ዘኮል እትብል ወይ ድማ እትፅውዓ እትብል ብትግርኛ ማለት እዩ መፅሓፍ ከም ዝቐፀለት ሓቢርና ነርና። ይኹን እምበር እዛ መፅሓፍ እዚኣ ናብ ትግርኛ ኣይተተርጎመትን። ሓውና ኣገልጋሊ ገብረዝጊ ብርሃነ ግን ሓንቲ ምዕራፍ ማለት እዩ ምዕራፍ 10 ካብ ትሕዝቶ ናይዛ መፅሓፍ ተርጊሙ ልኢኽና ኣሎ። ኣብዚ ናይ ሎም መደብና ድማ ነዛ እቲ ሰራዊት ዝብል ኣርእስቲ ዘለዋ ክፋል ኢና ሒዝናልኩም ቀሪብና ዘለና። ኣብዚ ናይ ሎሚ ክፋል እንከታተሎ መንፈሳዊ ውግእ ብመልክዕ ምድራዊ ውግእ ወይ ድማ ኣብዚ ምድሪ እዚ ዘሎ ናይ ወታሃደራዊ ኣቋውማ እዩ ተገሊፁ ዘሎ። ንገሊኹም ምናልባት ሓደሽቲ ነብሳት እንተደኣ ኮይንኩም ግር ክብለኩም ዝኽእል እንተኮይኑ ኣብ ኤፌሶን ምዕራፍ 6 እውን እንተደኣ ኸይድና ብዛዕባ መንፈሳዊ ውግእ ሃዋርያ ጳውሎስ ክፅሕፍ ከሎ መንፈሳዊ ኣፅዋር ብምጥቃም ክገልፆ ከሎ ኢና ንርኢ። ኣብ መወዳእታ ግን እቲ መልእኽቲ ኣዝዩ ብንፁር ዝኾነ መንገዲ እዩ ዝዛዝሞ እሞ ንዚ መደብ እዚ ካብ መጀመርታ ክሳብ መወዳእታ ብፅሞና ክትከታተልዎ ዝዕድመኩም እምበኣር ኣንባቢ ቴድሮስ ኣብርሃሜ ሰናይ ምክትታል። እቲ ሰራዊት ንሕና ኸ ምስ ኣየኖት ጉጅለ ሰራዊት ንህሉ ዘኮል ካብ ዝብል ናይ ሪክ ጆይነር መፅሓፍ መበል 10 ምዕራፍ ዝተተርጎመ። ኣብ ሓደ በሪኽ ክረን ደው ኢለ ነበርኩ፣ ኣብ ትሕተይ ድማ ሰጣሕ ጎልጎል ነበረ። ናብ ጎድኒ ኣዝዩ ሰፊሕ ዝርግሐ ዘለዎ ዝተሰርዐ ሰራዊት ይምርሽ ነበረ። ካብቶም ዝስዕብዎም ዝነበሩ ማእልያ ዘይብሎም እኩባት ሰራዊት ኣዝዮም ዝተፈልዩ 12 ክፍለ ሰራዊት ኣብ ቅድሚት መሪሖም ይጓዓዙ ነበሩ። እዞም ክፍላት ሰራዊት ንዓይ ከም ዝተረዳእኒ መሊሶም ናብ ብርጌዳት፣ ናብ ቦጠሎንታት፣ ናብ ሓይልታትን ናብ ናእሽቱ ጋንታታትን ዝተመቓቐሉ ነበሩ። እቶም ክፍላት ሰራዊት በቲ ሒዞሞ ዝነበሩ ሰንደቕ ዓላማታት ክፈላለዩ ከለዉ፣ እቶም ብርጌዳት ድማ በቲ ዝተፈላለየ ሕብሪ ዝነበሮ ወተሃደራዊ ክዳውንቶም ዝተፈላለዩ ነበሩ። እቶም በጠሎኔታትን ሓይልታትን ንኣሽቱ ጋንታታት እውን በቲ ተኸዲኖሞ ዝነበሩ ዝተፈላለየ መቐነታትን ኣብ መንኩቦም ድማ ወድዮሞ ዝነበሩ ወተሃደራዊ ማዕርጋትን ዝተፈላለዩ ነበሩ። ኩላቶም ካብ ዘንጸባርቕ ብሩር ዝተሰርሐ ድርዒ፣ ካብ ንጹሕ ወርቂ ዝተሰርሑ ዋላቱ፣ ከምኡ ድማ ካብ ብሩርን ወርቅን ዝተሰርሑ ኣጽዋር ዓጢቖም ነበሩ። እቶም ጸይሮሞም ዝነበሩ ሰንደቕ ዓላማታት ኣዝዮም ዓበይቲ ኮይኖም ካብ 10 ክሳብ 12 ሜትሮ ዝምንዋዖም ነበሩ። ክምርሹ ከለዉ እቲ ኣጽዋሮም ኣብ ትሕቲ ፀሓይ ከም በርቂ የንጸባርቕ ነበረ። እቲ ናይ ምብልብላብ ድምፂ ናይ ባንዴሮኦምን ድምፂ ምራሸ ናይ ኣእጋሮምን ተደማሚሩ ድማ ከም ድምፂ ናይ ንጎዳ የድህ ነበረ። ኣብ ገጽ ምድሪ ከምዚ ዓይነት ሰራዊት ተራእዩ ኣይፈልጥኒ ክብል ሓሰብኩ። ብድሕርዚ ድማ መልክዖም ክርእዮ ክሳዕ ዝኽእል ናብኦም ኣዝየ ቀረብኩ። እቶም ሰራዊት ብኣወዳትን ኣዋልድን ብዓበይትን ንኣሽቱን ከምኡ ድማ ካብ ኩሉ ዓሌት ዝቖሙ ነበሩ። ኣብ ገጾም ፍጹም ዝኾነ ቆራጽነት ይንበብ፣ ኣብ ገጾም ድማ ዝኾነ ይኹን ናይ ምርባሽ ስምዒት ፈጺሙ ኣይረአይን ነበረ። ኣብቲ ኣየራት ናይ ውግእ ንፋስ ይነፍስ እኳ እንተነበረ፣ ኣብቲ ሰራዊት ግና ኣዝዩ ዓሚቕ ሰላም ካብ ምንባሩ ዝተላዕለ። ሓደ ካብኣቶም እኳ ብዛዕባ እቲ ኣብ ቅድሚኡ ዝጽበየ ዝነበረ ውግእ ዝፈርህ ከም ዘይነበረ ድማ ፈለጥኩ። እቲ ናብኦም ቀሪበ ዘስተመቐርክዎ መንፈሳዊ ሃዋህው ልክዕ ከምቲ ትርኢቶም ኣዝዩ ባህ ዘብል ነበረ። ሽዑ ድማ ናብቲ ወተሃደራዊ ክዳውንቶም ኣቢለ ርእኹ። ሕብሪ ናይ ወተሃደራዊ ክዳውንቶም ኣዝዩ ብሩህ ነበረ። ነፍሲ ወከፍ ወተሃደር ድማ ኣብ መንኩቡ ወተሃደራዊ ማዕርግ ከምኡ ድማ መዳልያ ወድዩ ነበረ። እቶም ጀነራላትን ካልኦት ላዕለዎት ኣዘዝቲ ናይቲ ሰራዊትን ሓቢሮም ምስቶም ተራ ወተሃደራት ይምርሹ ነበሩ።
ካብ ዝተሓተ ወታደር ክሳብቲ ዝለዓለ ኣዛዚ ሰራዊት ኩላቶም ናይ ቀረባ መሓዙት ይመስሉ ነበሩ። እቶም ዝለዓለ ማዕርግ ዝነበሮም ኣዘዝቲ ነቲ ሰራዊት ናይ መምራሕ ሓላፍነት ተሸኪሞም ከም ዝነበሩ ርዱእ እኳ እንተነበረ ብዛዕባ ማዕርጉ ዝሓስብ ወይ ድማ ዝግደስ ግና ኣይነበረን። እቲ ሰራዊት ኣዝዩ ዝገርም ስነ ስርዓት ማለት ዲሲፕሊን ዝነበሮ ሰራዊት ኮይኑ ግን ከዓ ኩላቶም ኣባላት ሓንቲ ዓባይ ስድራ ይመስሉ ነበሩ። ብቐረባ ክፅንዖም ከለኹ ኩላቶም ኣንነቶም ማለት መንነቶም ዝደርበዩ ነበሩ። እዚ ድማ ናይ መንነት ፀገም ስለ ዘይነበሮም ዘይኮነስ ኩላቶም መን ምዃኖምን እንታይ ድማ ይገብሩ ከም ዘለውን ኣፀቢቖም ይፈልጡ ስለ ዝነበሩ እዩ። ስለዚ ድማ ብዛዕባ ገዛ ርእሶም ክሓስቡ ግዜ ዘየጥፍኡን ተፈላጥነት ዘይደልዩን ነበሩ። ውልቃዊ ትምኒት ይኹን ትዕቢት ኣብዚ ሰራዊት ፈፂመ ይረአኹን። ብዙሓት ኣባላት ናይዚ ሰራዊት ብብዙሕ መንገዲ ካብ ብፆቶም ኣዝዮም ዝተፈለዩ ክንሶም ግን ከዓ ብፍፁም ስምረት ሓቢሮም ምስቶም ዝተረፉ ኣሕዋቶም ክምርሹ ምርኣይ ኣዝዩ ዘደንቕ ነበረ። ከምዚ ዓይነት ሰራዊት ኣብ ገጽ ምድሪ ተራእዩ ከም ዘይፈልጥ ኣዝየ ርግፀኛ ነበርኩ። ብድሕሪ ዞም ቀዳሞት ክፍላተ ሰራዊት ድማ ብኣማኣይት ክፍላተ ሰራዊት ዝቆመ ካልእ ሓደ ዓብዪ ጭፍራ ሰራዊት ርኢኹ። እዞም ክፍላተ ሰራዊት ሒዞሞ ዝነበሩ ዓቕሚ ሰብ ዝተፈላለየ ነበረ። እቶም ዝነኣሱ ክፍላተ ሰራዊት ክሳብ 2000 ዝኸውን ሰራዊት ክሕዙ ከለዉ፣ እቶም ዝዓበዩ ድማ ብኣማኣይት ኣሽሓት ዝቁፀር ሰራዊት ሒዞም ነበሩ። እዚ ካልኣይ ጉጅለ ሰራዊት ከምቲ ቀዳማይ ጉጅለ ሰራዊት ንቑሕን ብሕብርታት ዝወቀበን እኳ እንተዘይነበረ እዚ ካልኣይ ሰራዊት እውን ካብ ብዙሑ ዝተለዓለ ጥራይ ኣዝዩ ዘደንቕ ሓያል ሰራዊት ነበረ። እዚ ካልኣይ ጉጅለ ሰራዊት እውን ዘደንቕ ዓላማታት ነይሮሞ። ግና ኸ ክንድቲ ናይ ቀዳማይ ጉጅለ ሰራዊት ዓበይትን ልብኻ ዝምስጡን ኣይነበሩን። ኩላቶም ወታሃደራዊ ክዳንን ማዕርጋትን ነይርዎም። ግና ኸ ካብቲ ዝገረመኒ መብዛሕትኦም ዝተማልአ ድርዕ እኳ ኣይለበሱን ነበሩ። መብዛሕትኦም ድማ ኣፅዋር ኣይነበሮምን። እቶም ድርዕን ኣፅዋርን ዝነበሮምን ከምቲ ናይቶም ቀዳማይ ጉጅለ ሰራዊት እቲ ድርዖምን ኣፅዋሮምን ዝተወልወለን ዘንፀባርቐን ኣይነበረን። ከምተር ኣባላት ናይዚ ሰራዊት ብቐረባ ክዕዘቦም ከለኹ ኣብ ኩላቶም ናይ ዓላማ ቆራፅነት ከም ዝነበረ ክርኢ ኸኣልኩ። ግና ኸ ከምቶም ኣባላት ናይ ቀዳማይ ጉጅለ ኩሉ ኣድህቦኦም ኣብ ዕላምኦም ዝገበሩ ትኩራት ኣይነበሩን። ኣብ ዕላምኦም ኣብ ክንዲ ምትኳር ኣብ ማዕርጎምን ማዕርግ ናይቶም ኣብ ዝርኦም ዝነበሩን ኣፀቢቖም ዘተኩሩ ነበሩ። እዚ ኩነታት ድማ ኣብ ዕላምኦም ምሉእ ብምሉእ ከየተኩሩ ኣቓልቦኦም ወሲድዎ ከም ዝነበረ ኣስተውዓልኩ። ብተወሳኺ እውን ውልቃዊ ትምኒትን ቅንእን ኣብዞም ኣባላት ሰራዊት ይረአ ነይሩ። እዚ ድማ ካልእ ኣድህቦኦም ዝሰርቕ ወይ ድማ ሓይሎም ዝበልዕ ተወሳኺ ጉዳይ ከም ዝነበረ ርዱእ ነበረ። እንተኾነ ግና ነዞም ካልኣይ ጉጅለ ሰራዊት ክዕዘቦም ከለኹ ኣብ ምድሪ ካብ ዝነበረ ዝኾነ ይኹን ሰራዊት ዝበልፅ ተወፋይነትን ናይ ዕላማ ቆራፅነትን ከም ዝነበሮም ክርዳእ ከኣልኩ። እዚ ካልኣይ ጉጅለ ሰራዊት እውን ኣዝዩ ሓያል ሰራዊት ነበረ። ብድሕርዚ ካልኣይ ጉጅለ ድማ ካልእ ሳልሳይ ጉጅለ ሰራዊት ኣዝዮም ርሒቖም ይስዕቡ ነበሩ። እዞም ሳልሳይ ጉጅለ ሰራዊት ካብቶም ቀዳሞት 2 ጉጅለታት ሰራዊት ኣዝዮም ካብ ምርሓቖም ዝተላዕለ ነቶም ቅድሚኦም ዝነበሩ ጉጅለታት ሰራዊት ክርእይዎም ዝኽእሉ እኳ ኣይመስሉን ነበሩ። እዞም ሳልሳይ ጉጅለ ሰራዊት ካብ ድምር ብዝሒ ናይቶም ቀዳማይን ካልኣይን ጉጅለ ሰራዊት ኣዝዮም ዝበዝሑ ኮይኖም ብዙሖም ብሚልዮናት ዝቁፀር ነበረ። ካብ ርሑቕ ኮይነ ክዕዘብ ከለኹ እዚ ጉጅለ ሰራዊት ከም ሓደ ዓብዪ ዕስለ ኣዕዋፍ ሓንሳብ ናብዚ ሓንሳብ ድማ ናብቲ እናበለ ይጓዓዝ ነበረ። ሓደ ኣንፈት ሒዙ ቀጢሉ ንነዊሕ ክጓዓዝ ዘይክእል ነበረ። ብሰንኪ እዚ ኣንፈቱ ዘይሓለወ ጉዕዞ ድማ ካብቶም ቀዳሞት ጉጅለ ሰራዊት መመሊሱ ንድሕሪት ይተርፍ ነበረ። ብቐረባ ክዕዘቦም ከለኹ እዞም ሰራዊት ብጥስጥስ ዝበለ ደባን ሓመኩሽታይ ወታሃደራዊ ክዳን ተኸዲኖም ነበሩ። እቲ ወታሃደራዊ ክዳኖም ድማ ዝረስሐን ዘይተስታረረን ነበረ። ዳርጋ ኩሎም ዝተወቁን ደም ዝፈሰሶምን ነበሩ። ገለ ውሕዳት ካብኦም ከም ሰራዊት ክምርሽ ይፍትን እኳ እንተነበሩ፣ መብዛሕትኦም ግና ናብቲ ካልኦት ዝኸድዎ ኣንፈት ገጾም ትሚሎም ይኸዱ ነበሩ። ኣብ መንጎ ተራ ወታሃደራት ናይዚ ጉጅለ ብቐጻሊ ባእሲ ይለዓል ነበረ። እዚ ሓድሕዳዊ ባእሲ ድማ ጠንቂ ናይቲ መውጋእቶም ነበረ። ዝማሕምሑ ሰንደቕ ዓላማታት ኣብ ዝናብትን ይረአዩ ነይሮም። ገለ ካብ ኣባላት ናይዚ ሰራዊት ድማ ናብዞም ሰንደቕ ዓላማታት ክቐርቡ ይፍትኑ ነይሮም። ግናኸ ዋላቶም ጥቃዞም ሰንደቕ ዓላማታት ዝነበሩ ኣባላት ሰራዊት እኳ ናቶም ዝኾነ ይኹን ንጹር መንነት ኣይነበሮምን። ከመይሲ ፀፀኒሖም ሰንደቕ ዓላማታት ይቀያይሩ ስለ ዝነበሩ።
እቲ ዝገረመኒ ድማ ኣብ ዘሎ ዝሰራዊት ክልተ ዓይነት ማዕርጋት ጥራይ ማለት ጀነራላትን ተራ ወታደራትን ጥራዮም ነይሮም። ገለ ውስናት ካብኣቶም ንእሽተይ ድርዒ ክለብስ ከለዉ ብዘይካቶም ጀነራላት ዝተዓጥቅዎ ናይ ብሓቂ ዝመስል ግን ከዓ ናይ ብሓቂ ዘይኮነ መደናገር ኣፅዋራት ካልእ ጥዑይ ኣፅዋር ኣይርአኹን። እቶም ጀነራላት ፍሉይ ኣፅዋር ተዓጢቖም ከም ዘለዉ ከምስሉ ነቲ ተዓጢቖምዎ ዝነበሩ ኣፅዋር ምዝዝ ኣቢሎም የውፅእዎ ነበሩ። ግናኸ እቶም ተራ ወታሃደራት እኳ እዞም ኣፅዋር ናይ ብሓቂ ከም ዘይኮኑ ይፈልጡ ነበሩ። እዚ ድማ ኣዝዩ ዘሕዝን ነበረ። ከመይሲ እዞም ተራ ወታሃደራት ክመርሖም ዝኽእል ሓደ ናይ ብሓቂ ዝኾነ ጀነራል ይደልዩ ከም ዝነበሩ ርዱእ ነበረ። ኣብዚ ጉጅለ ሰራዊት ብዘይካ ኣብቶም ጀነራላት ዝኾነ ይኹን ውልቃዊ ትምኒት ዝበሃል ኣይነበረን። እዚ ግና ከምቶም ኣብ ቀዳማይ ጉጅለ ሰራዊት ዝነበሩ መንነቶምን ኣንነቶምን ካብ ምድር ባይ ዝብገስ ዘይኮነስ እንታይ ገደሰኒ ካብ ዝብል ሸለልትነት ዝብገስ ነበረ። ካብቲ ኣብዚ ሳልሳይ ጉጅለ ሰራዊት ዝረአ ዝነበረ ሕንፍሽፍሽ እቲ ኣብ ካልኣይ ጉጅለ ሰራዊት ዝረአ ዝነበረ ውልቃዊ ትምኒታት ይሓይሽ ክብል ድማ ሓሰብኩ። እቶም ኣብዚ ጉጅለ ዝነበሩ ጀነራላት ብቐንዱ ብዛዕባ ገዛ ርእሶም ኣብ ምዝራብን ንሓድሕዶም ኣብ ምብኣስን ዘተኩሩ ይመስሉ ነበሩ። እቶም ኣብ ጥቓ ሰንደቕ ዕላማታት ዝነበሩ ንኣሽቱ ጉጅለታት ድማ ልክዕ ከምቲ መራሕቶም ክገብርዎ ዝረኣይዎ ንሳቶምን ከምኡ ይገብሩ ነበሩ። ሽዑ ድማ እቲ ኣብ መንጎ ኣባላት ናይዚ ጉጅለ ኣብ ንሓድሕዶም ዝካየድ ዝነበረ ውግእ ጠንቂ ናይቲ ፀፀኒሖም ብዕስለ ናብ ዝናብትን ምባሎም ፀፀኒሖም ብሃንደበት ኣንፈት ናይ ጉዕዞኦም ምቕያሮምን ከም ዝነበረ ክርኢ ኸኣልኩ። ነቶም ብሚልዮናት ዝቝፅሩ ኣብዚ ሳልሳይ ጉጅለ ዝነበሩ ሰራዊት ክርእዮም ከለኹ ዋላ እኳ ኣዝዮም ብዙሓት እንተነበሩ ነቲ ሰራዊት ተወሳኺ ሓይሊ ክንዲ ዝኾኑ ብኣንጻሩ ነቲ ሰራዊት ንምኽንያት ድኻም ኮይኖም ከም ዝነበሩ ኮይኑ ተሰማዓኒ። ናይ ብሓቂ ኩናት ኣብ ዝለዓለሉ እዋን ነቲ ሰራዊት ደገፍ ኣብ ክንዲ ዝኾንዎ ብኣንጻሩ ጾርዮም ክኾንዎ ንዕኦም ዘድሊ ዕጥቂ ከተቐርብን ንዕኦም ካብ ጸላኢ ክትከላኸልን ዘኽፍሎ ዋጋ ካብቲ ንሳቶም ነቲ ሰራዊት ናይ ምውጋዕ ሓይሉ ክብ ንኽብል ከበርክትዎ ዝኽእሉ ኣበርክቶ ዝዓቢ ነበረ። ሓደ ተራ ወታሃደር ናይቶም ኣብ ቀዳማይ ወይ ድማ ካልኣይ ጉጅለ ዝነበሩ ሰራዊት ካብቶም ኣብ ሳልሳይ ጉጅለ ሰራዊት ዝነበሩ ጀነራላት ኣዝዩ ይበልጽ ነበረ። እቶም ቀዳሞት ክልተ ጉጅለታት ሰራዊት ንምንታይ ነዞም ሳልሳይ ጉጅለ ሰራዊት ደድሕሪኦም ንኽስዕቡ ኣፍቂዶምሎም ፈጺሙ ክርዳእኒ ይከኣለን? ከመይሲ እዚኣቶም ናይ ብሓቂ ወታሃደራት ከም ዘይኮኑ ርድኡ ነበረ። ንነፍሰይ ብድንገት ኣብ ሓደ ንኹሎም ሰራዊት ክርእየሉ ዝኽእል ከረን ረኸብክዋ። ክርእ ከለኹ ድማ ኣብ ቅድሚቲ ሰራዊት እቲ ሰጣሕ ጎልጎል ጥራዩን ብደቦቕቦቓ ሓመድ ዝተሸፈነን ነበረ። እቶም ቀዳሞት 12 ክፍላተ ሰራዊት ብኡ ምስ ሓለፉ ግና እቲ ምድሪ ናብ ኣዝዩ ልሙዕ ቀጠልያ ክቕየር ከሎ ፍረ ዘለዎም ኣግራብ ነቲ ቃልዕ ቦታ ከጽልልሉ ጀመሩ። ንጹህ ዓይኒ ማያት ነቲኦም ድማ ኣብ ኩላታ ምድሪ ክውሕዙ ጀመሩ። እዞም ሰራዊት ንገጽ ምድሪ ይሕድስዎ ከም ዝነበሩ ርኢኹ። እዚ ትርእዮ እዚ ሓደ ናይ ምድሪ ሰራዊት ብሓደ ቦታ ክሓልፍ ከሎ ካብ ዘጋጥም ትርእዮታት ኣዝዩ ዝተፈለየ እዩ ክብል ሓሰብኩ። ከመይሲ ሓደ ሰራዊት ብሓደ ቦታ ክሓልፍ ከሎ እታ ምድሪ ጥራይ ክሳዕ ትተርፍ ነቲ ኣብ ቅድሚኡ ዝፀንሖ እናራሰየን እናማዕረረን እዩ ዝኸይድ። እቶም ናይ ካልኣይ ጉጅለ ክፍላት ሰራዊት ድማ በቲ ተመሳሳሊ ቦታ ክሓልፉ ከለዉ ርኢኽዎም። እዚኣቶም እውን መሰጋገሪ ማለት ድልድላት ማለት ቢንቶታት ብዙሕ ህንፃታት ገዲፎም ሓለፉ። እቲ ምድሪ ግና ክንዲቲ እቶም ቀዳሞት ክፍላት ሰራዊት ክሓልፉ ከለዉ ዝነበሮ ኣብ ጽቡቕ ኩነታት ኣይነበረን። እቲ ሳዕሪ ከምቲ ናይ ቀደሙ ቀጠልያ ኣይነበረን። እቶም ዓይኒ ማያት ቁሩብ ተዘሪጎም ነበሩ። መብዛሕትኡ ካብቲ ኣብተን ኣግራብ ዝነበረ ፍረታት ድማ ተወሲዱ ነበረ። ብድሕሪ እዚ ድማ እቶም ናይ መወዳእታ ሳልሳይ ጉጅለ ሰራዊት በቲ ተመሳሳሊ ቦታ ክሓልፉ ከለዉ ርኢኽዎም። ንሳቶም በቲ ቦታ ክሓልፉ ከለዉ ድማ ኣብቲ ቦታ እንታይ ከም ዘጋጠመ ተዓዘብኩ። ገሊኡ ሳዕሪ ፈጺሙ ከምዘይነበረ ክጠፍእ ከሎ፣ ገሊኡ ሳዕሪ ድማ ኣብቲ ምድሪ ኣዝዩ ካብ ምርጋፁ ዝተላዕለ ክርአ ዘይክእል ኮይኑ ነበረ። እተን ዝተረፋ ሒደት ኣግራብ ፍረን ቆጽልን ዘይብለን ጥርሐን ተሪፈን ነበራ። እተን ዓይኒ ማያት ተበኪለን ነበራ። እተን መሰጋገሪ ድንድላት ተሰባቢረን ሰብ ክሳገረለን ዘይክእላ ኮይነን ነበራ። እቲ ህንፃታት ኩሉ ድማ ናብ ዑና ተቐይሩ ነበረ። እዚ ሳልሳይ ጉጅለ ሰራዊት እቲ እቶም ቀዳሞት ክልተ ጉጅለ ሰራዊት ሰሪሖሙን ሓኒፆሙን ዝሓልፉ ኩሉ ከምዘይነበረ፣ እተን መሰጋገሪ ድንድላት ተሰባቢረን ሰብ ክሳገረለን ዘይክእላ ኮይነን ነበራ።
እቲ ህንጻታት ኩሉ ድማ ናብ ዑና ተቐይሩ ነበረ። እዚ ሳልሳይ ጉጅለ ሰራዊት ነቲ እቶም ቀዳሞት ክልተ ጉጅለ ሰራዊት ሰሪሖሞን ሓኒፆሞን ዝሓልፉ ኩሉ ከምዘይነበረ ገይሩ ከም ዘዕነዎ ተዓዘብኩ። ነዞም ሳልሳይ ጉጅለ ሰራዊት ክርእዮም ከለኹ ውሽጠይ ብቁጥዐ ክምላእ ጀመረ። ጥበብ ንሱ ማለት ጎይታ የሱስ ኣብ ጉነይ ደው ኢሉ ከምዝነበረ ተረዳእኒ። ነዊሕ ግዜ ዋላ ሓንቲ ዘረባ ኣይተዛረበን፣ ግና ኸ ንሱ እውን ተቆጢዑ ከምዝነበረ ክርዳእ እኽእል ነበርኩ። ኣብ መወዳእታ ድማ ከምዚ ክብል ዘረብኡ ጀመረ። ውልቃውነት ማለት ሰልፊሽነስ መዕነዊ እዩ። ኣነ ሂወት ምስ ትርፉ ክህብየ ዝመጻኹ ሰራዊተይ ዋላ እውን ናብ ብፅሕና ምስ ተሰጋገረ ኣብ ማእከሉ ነቶም ንዓይ ዝስዕቡኒ ዝስዕቡ ሽመይ ድማ ዝፅውዑ እምበር ንዓይ ዘይፈልጡንን ብመገድታተይ ድማ ዘይመላለሱን ብዙሓት ክህልው እዮም። እዚኣቶም ንፍረ ናይቶም ንዓይ ዝስዕቡኒ ከብርስ እዮም። ብሰንኪ እዚ ድማ ዓለም ንህዝበይ ከም በረኸድያ ወይስ ከም መርገም ክትቆፅሮም ፀጊምዋ ይርከብ ኣሎ። ጥበብ ከምዚ ኢሉ ክዛረብ ከሎ ካብኡ ብርቱዕ ዝኾነ ዋዒ ናባይ ክመፅእ ከሎ ተሰማዐኒ። እቲ ዋዒ ኣዝዩ እናበርትዐ ስለ ዝኸደ ድማ ነቲ ዝዛረበኒ ዝነበረ እኳ ብግቡእ ክሰምዖ ይከኣልኩን፣ ግና ኸ እቲ ንሱ ዝስምዖ ዝነበረ ስምዒት ይስምዓኒ ከም ዝነበረን እዚ ድማ ኣገዳሲ ኽፋል ናይቲ ዝህበኒ ዝነበረ መልእኽቲ ከም ዝኾነን ኣስተውዓልኩ። እቲ ጐይታ ዝስምዖ ዝነበረ ቐንዛ በቲ ሓደ ንዓለም ካብ ዝነበሮ ድንጋፀ ዝተለዓለ ክኸውን እንከሎ፣ በቲ ሓደ ድማ ብሰንኪቲ ኣብ ሰራዊት ዝረአይ ዝነበረ ውልቃውነት ዝተለዓለ ዝስምዖ ዝነበረ ቁጥዐ ዝብገስ ነበረ። ቁጥዐ ናይ ጐይታ ኣዝዩ እናረሰነ ስለ ዝኸደ ብቁጥዑኡ ንብዘሎቲ ሰራዊት ዘፅንቶ ኮይኑ ተሰማዐኒ። ሽዑ ድማ ሙሴ ንጐይታ ተኣዚዙ ናብ ግብፂ ክኸይድ ከሎ ጐይታ ከመይ ገይሩ ኣብ መንገዲ ከም ዝረኸቦ ዘከርኩ። ጲጶራ ሰይቲ ሙሴ ፅልፅለ ወሲዳ ዕልቦ ወዶም ክሳዕ ተገዝር ጐይታ ንሙሴ ክቐትሎ ደሊ ነይሩ። ክሳዕ ሕጂ እዚ ሓሳብ እዚ ፈፂሙ ኣይርዳእኒኒ ነይሩ። ግዝረት ንምእላይ ስጋዊ መንነትና ስለ ዝውክል እቲ ንሙሴ ዘጋጠሞ ፍጻመ ድማ ትንቢታዊ ፅላሎት ብዛዕባ ሓጢኣት ካህን ኤሊ እዩ ነይሩ። ካህን ኤሊ ንደቁ ስለ ዘይቀፅዖም ኣብ ርእሱ መርገም ከምፅእ ከሎ ንእስራኤል ድማ ንምኽንያት ስዕረት ኮይኑ፣ ወ ጐይታ ጥበብ ናይ ጲጶራ ዘለዎም ሰባታት ኣንስእ ክብል ጨራሕኩ። ረስኒ ቁጥዐ ናይ ጐይታ መመሊሱ ይውስኽ ስለ ዝነበረ ናብ መራሕቲ ናይዞም ኣዝዮም ብዙሓት ዝኾኑ ሳልሳይ ጉጅለ ሰራዊት ብምኻድ ብዛዕባ ታሪክ ጲጶራ ክነግሮም፣ ነፍሲ ወከፍ ኣባል ሰራዊት ጐይታ ዝኾነ ዘበለ ድማ ዕልቦ ልቡ ክገዝር ከም ዝግባእ ንኽነግሮም ኣብ ውሽጠይ ፅኑዕ ዝኾነ ድሌት ሓደረኒ። ስጋ ወይ ድማ ስጋዊ መንነት ክግዘር ኣለዎ። እዚ ሰራዊት ስጋዊ መንነት ከይገዘረ ካብቲ ዝነበሮ ቁሩብ ንቕድሜት ገፁ እንተሰጎሙ ልክዕ ከምቲ ጐይታ ንሙሴ ናብ ግብፂ ክምለስ ከሎ ክቐትሎ ዝደለየ፣ እዚ ሰራዊት እውን ብምልኡ ብኢድ ጐይታ ናይ ምጥፋእ ሓደጋ የንፅላለዎ ከም ዘሎ ፈለጥኩ። ሽዑ ድማ ንነፍሰይ ኣብቲ ኣዳራሽ ፍርዲ ኣብ ቅድሚ መንበር ፍርዲ ክርስቶስ ረኸብክዋ። ጐይታ ሕጂ እውን ከም ጥበብ ኮይኑ ተገሊጹለይ ነበረ፣ ግና ኸ ከምዚ ናይ ሕጂ ዘፍርሕ ጨካን ኮይኑ ርእዮ ኣይፈልጥ ነበርኩ። ክዛረብ ከሎ እውን ቃላቱ ኣዝየን ከበድቲ ነበራ። ነዚ ሰራዊት ድሮ ኣቐዲምካ ብዓይንቲ ልቦናኻ ደጋጊምካ ርኢኻ ኢኻ። እዞም ሕጂ ዘተንስኦም ዘለኹ መራሕቲ ነዚ ሰራዊት እዮም ክመርሑ፣ ንኣኻ ድማ ናብ ብዙሓት ካብዞም መራሕቲ ይሰደግካ ኣለኹ እሞ እንታይ ክትብሎም ኢኻ? ጐይታ እዚ ብርግጽ ዓብዪ ሰራዊት እዩ፣ ግና ኸ ብኩነታት ናይቶም ሳልሳይ ጉጅለ ሰራዊት ኣዝየ ጉሂ ኣለኹ። ሰራዊትካ ዘይኮኑ ክንሶም ከም ሰራዊትካ ተመሲሎም ንኽጓዓዙ ንምንታይ ተፈቒዱሎም ኣሎ? ክርዳእኒ ከኣልን ዘሎ እዞም ሰራዊት ካብቲ ዘለውዎ ናብ ቅድሚት ገጾም ሓንቲ ተወሳኺት ስጉምቲ ቅድሚ ምስጓሞም እቶም ቀዳሞት ክልተ ጉጅለታት ሰራዊት ንድሕሪ ተመሊሶም ነዞም ሳልሳይ ጉጅለ ሰራዊት ክሰግዎም ይግባእ ምበልኩ። ከመይሲ ኩሉ ኩነታቶም ክረአ ከሎ ካብ ሓደ ስርዓት ዘይብሉ ዓብዪ ጭፍራ ብዙሕ ኣይሕሽን እዮም ክብል መለስኩ። ጐይታ ከምዚ ክብል መለሰለይ፣ እዚ ሎሚ ዝርእኻዮ ኩሉ ኣብ መጻኢ ዝፍጸም እዩ። እዞም ኣብዚ ሓፂር ግዜ ዘተንስኦም ክፍልታት ኣገልግሎት ወይ ሚኒስትሪታት ነዚ ዝረአኻዮ ሳልሳይ ጉጅለ ሰራዊት ኣኪቦምን ኣዕጢቖምን ናብቶም ዝረአኻዮም ሓያላት ሰራዊት ክቕይርዎም እዮም። ኣብዚ ሕጂ እዋን ግና ዳርጋ ብምሉእ ሰራዊተይ ኣብ ኩነታት ናይዚ ሳልሳይ ጉጅለ እዩ ዘሎ። ስለዚ ከመይ ገይረ ንኽስጎጉ ከፍቅድ በለኒ። ኩነታት ብቕዓቶም ከምቲ ናይ ቀዳማይ ጉጅለ ዝኾኑ ሲትረፍ፣ ኩነታቶም ከምቲ ናይ ካልኣይ ጉጅለ ዝኾኑ ህዝቢ ኣምላኽ እኳ ፈፂመ ርእየ ከም ዘይፈልጥ እንተተረዳእኒ እኳ በዚ ጐይታ ዝተዛረበኒ ዘረባ ግና ኣዝየ ተገረምኩ። ጐይታ
እቲ ኣብ ልዕሊ እዚ ሳልሳይ ጉጅለ ሰራዊት ዝተሰማዓካ ቁጥዐ ኣነ እውን ተሰሚዐኒ እዩ። ኣብዚ ሕጂ እዋን ዳርጋ መብዛሕትኡ ኸፋል ናይ ሰራዊትካ ኣብ ከምዚ ዓይነት ኩነታት እንተሃልዩ ንኹላትና ስለዚ እጥፋእኻልና ይመስግነካ። ነዞም ሳልሳይ ጉጅለ ሰራዊት ክሪኦም ከለኹ እቲ ዝሓዝን ኩነታቶም ብሰንኪ እኹል ስልጠና ዘይምውሳዶም፣ እኹል ዕጥቂ ዘይምዕጣቖምን፣ ንፁር ራእይ ዘይምህላዎምን፣ ነቲ ንልቢ ዝገዝር መስቀል ድማ እሺ ኢሎም ካብ ዘይምቕባሎምን ዝብገስ ኮይኑ ይስማዓኒ ነይሩ። ናይ ጲጶራ መልእኽቲ ሒዘሎም ክኸይድ ከም ዘሎኒ ይኣምን። እንተኾነ ግና ብተወሳኺ ድማ ዘሰልጥንዎም መምህራን ኣሰልጠንትን የድልይዎም እዮም። ጥበብ ከምዚ ክብል ዘረብኡ ቐጸለ፣ እቶም ኣብ ቅድሚ ትኸረን ቆይሞም ዝርእኻዮም ናይ መጀመርያ ሰራዊት ትዝክሮም ዶ? ንሳቶም እውን ነቲ ኣብ ቅድሚኦም ዝነበረ ውግእ ድልዋት ኣይነበሩን። ስለዚ ድማ እቲ ውግእ ምስ ተጀመረ እቶም ድልዋት ዘይነበሩ ሃዲሞም ከይዶም፣ ግናኸ ብዙሓት ካብኣቶም ኣፅዋሮም ዓጢቖም ተመሊሶም እዮም። እቲ ሒዞሞ ዝነበሩ ናይ ስሕተት ኣካይዳ እውን ብሓቀኛ ኣካይዳ ተተኪ እዩ። እዞም ሕጂ ዝርእኻዮም ቀዳሞት ክልተ ጉጅለ ሰራዊት እውን እቲ ዘጋጠሞም ውግእ እዩ ነቲ ዝነበርዎ ሓቀኛ ኩነታቶም ንኽርድኡ ገይርዎም። ብድሕሪኡ ኸዓ ሓገዝ ደልዮም ናባይ ምስ ጨርሑ ኣነ ድማ ከም ልበይ ዝኾኑ ጓሶት ሰዲደሎም። ኩሎም ጓሶተይ ከም ንጉስ ዳዊት እዮም። ናይ ገዛ ርእሶም ጥቕምን ስልጣንን ዝደልዩ ሰብ ዓስቢ ዘይኮኑስ ሂወቶም በጃ ህዝበይ ዝህቡ እሙናት እዮም። ብተወሳኺ እውን ምስ ጸላእተይ ኣብ ዝግበር ውግእ ፈጺሙ ፍርሃት ዝበሃል ዘይስምዖም ኮይኖም ንዓይ ዘለዎም ኣምልኾ ድማ ንጹሕ እዩ። እዞም ከምዚኣቶም ዓይነት ጓሶት ሕጂ ከተንስኦምን ክልእኮምን እየ። ንስኻ መልእኽቲ ናይ ጲጶራ ሒዝካ ክትምለስ ኣለካ። ነቶም ምስ ህዝበይ ክቝጸሩ ዝደልዩ ግን ከዓ ልቦም ክገዝሩ ፍቓደኛታት ዘይኮኑ ዘይዕገሰሉ ግዜ ይመጽእ ኣሎ። ብዛዕባ ቁጥዓይ ኣጠንቅቆም ኢኻ በለኒ። ምስቶም ከም ሳሙኤል ኣብ ልዕሊቶም ሓቀኛታት ጓሰተይ ናይ ቅብኣት ዘይቲ ንኸፍስሱ ዘተንስኦምን ዝልእኮምን ዘለኹ ነቢያት እውን ንኽትመላለስ መሊሰ ይሰደካ ኣለኹ። ብዙሓት ካብዚኣቶም ኣብዚ ሕጂ እዋን ካብ ኣሕዋቶም እቶም ዝነኣሱ ኮይኖም እዮም ዝቝጸሩ ዘለዉ። ግናኸ ናይተን ዘማዕቀብክዎም ንእሽቶ መጓሰ እሙናት ጓሶት ኮይኖም ክትረኽቦም ኢኻ። ኣብቲ ዝሃብክዎም ዝኾነ ይኹን ዓይነት ዕዮ እሙናት ዓይት ኮይኖም ክትረኽቦም ኢኻ። እዚኣቶም እቶም ነጋውስ ክኾኑ ዝተጸውዑ እሙናት ናተዮም። ነዚኣቶም ኣሚነ ስልጣነይ ከማዕቅቦም እየ። ንሳቶም ድማ ንህዝበይ ነቲ ኣብዚ መወዳእታ ዘመን ዘሎ ዓብዪ ውግእ ከዳልውዎ እዮም። ሽዑ ድማ ብልበይ እቲ ንሕና ህዝቢ ኣምላኽ ዘለናዮ ኩነታት ከምቲ ናይ ሳልሳይ ጉጅለ ሰራዊት እንተኮይኑ ድኣ እቶም ሓቀኛ ጀነራላት ዘይመስሉ ዝነበሩ ጀነራላት ከ እንታይ ክኾኑ እዮም ክብል ሓሰብኩ። ወይታ ከምዚ ክብል መለሰለይ፣ ሓቅኻ ኢኻ፣ ንሳቶም ናይ ብሓቂ ጀነራላት ኣይኮኑን። ኣነ ዝሸምክዎም ዘይኮኑስ በዕላቶም ንገዛ ርእሶም ዝሸሙ እዮም። ግናኸ ዋላ ከምኡ ኹንሱ ገሊኣቶም ናይ ብሓቂ ክልወጡ እዮም። ኣነ ድማ ጀነራላት ክገብሮም እየ። ገሊኣቶም ንፉዓት ወታሃደራዊ መኮንናት ክኾኑ እዮም። ግናኸ እቶም ዝተረፉ መብዛሕትኦም ኣብ ተቐዳሚት ውግእ ካሃድሚ እዮም። ደጊምካ ድማ ኣይክትርዮምን ኢኻ በለኒ። ኩሉ ግዜ ድማ እዚ ዘክር ኢኻ፣ ነፍሲ ወከፍ ኣባል ናይ ቀዳማይን ካልኣይን ጉጅለ ሰራዊት ኣብ ሓደ እዋን ኣባል ናይ ሳልሳይ ጉጅለ ሰራዊት እዩ ነይሩ። መልእኽቲ ናይ ጲጶራ ሒዝካ ካብ ሕጂ ንንየው ስጋውነት ኣብ ህዝበይ ከምዘይፀውር እናኣወጅካ ክትከይድ ኣለካ። እቶም ናይ ብሓቂ ኣነ ዝፀዋዕክዎም ንዓይኒ ክእዘዙ ድማ ውፍያት ዝኾኑ ካብ መስርሕ ግዝረተይ ኣይካሃድምን እዮም። ብኣንጻር እኳ ደኣ ፍርደይ ኣብ ልዕሊኦም ከይግለጽ ምእንቲ ኣንጻርቲ ኣብ ማእከል ህዝበይ ዝረአ ስጋውነት ደው ክብሉ እዮም። ብዛዕባ ኩነታት ናይ ኣባጊዐ ሓላፍነት ዝስከሙ ጓሶተ እዮም። ብዛዕባ ኩነታት ናይ ወታሃደራተይ ሓላፍነት ዝስከሙ ድማ ጀነራላት እዮም። እቶም ኣነ ዝፀዋዕክዎም ነዚ ሓላፍነት እዚ ዝስከሙ እዮም። ከመይሲ ንዓይ ስለ ዘፍቀሩኒ፣ ንህዝበይ ስለ ዘፍቀርዎን፣ ንጽድቂ ድማ ስለ ዘፍቀሩን በለኒ። ብድሕርዚ ነቲ መንበር ፍርዲ ክርስቶስ ገዲፈ እንደገና ንነፍሰይ ኣብቲ ነቲ ሰራዊት ክርእየሉ ዝኽእል ከረን ረኸብክዋ። ጥበብ ኣብ ጎነይ ደው ኢሉ ነበረ፣ ሕጂ እውን ጐይታ ዕቱብ ነበረ። ግናኸ እቲ ኣቐዲሙ ዝስምዓኒ ዝነበረ ኣንዛ ይኹን ቁጥዐ ኣይተሰማዓንን። ጥበብ እንደገና ከምዚ ክብል ዘረብኡ ጀመረ፣ ካብቶም ኣብ መጽኢ ዝፍጸሙ ነገራት ንእሽተይ ንኽትርኢ ኣፍቂደልካ፣ ናብቶም ንሰራዊተይ ንኸዳልውዎምን ንኽመርሕዎምን ዝተጸውዑ እሰደካ ኣለኹ።
زیاتوم ابت خرن کوواگ او زتن حیوم زیاتوم سراویت نایتی کساسی گت امام کبکو گنک آ امونات کوینو مسترخ بیوم زیاتوم نگزع هیوتوم اب حدا گاوری قم نهزبی زحلون زکلا خولن زنباریوم زیاتوم نایتوم اب زنای مود اتا زمن وگ زواگ او سراویتی مرحتی نخونو ستصوعیوم نساتوم انصار کلوم حیلتات المات دو کوبلیوم ترایزی کونس فتیمو فرحت زبحال دما ایکلوا منیو بلنی كمزي تريئو زلخا ازي سراويت نقدمي تغوطي يمير رشي زلو جنك اف سفر زي سفر اللو ويد ما زعرفو اللي جزيد ما كهلو ويو اف سفر مسفار كندتي نقدمي تغوطي كامي مراش اقداسيو اف سفر مسفار مالت مدبات ناي محنصات سلت انا ناي موساد كوم ودما وهبتات كان اتوار كان ناي مبلح ويد ما متبع جزيو بتوسخون ناب تزغط سلت افحي زي سوغرو عبالات سراويت انتحال اليوم نغتر اي من انتي اتوم اب قدام اي قد جلة سراويت زلوو ناف سفر كالا اي قد جلة سراويت اتوم مراحتنا اي كالا اي قد جلة سراويت دما ناف سفر سالسا اي قد جلة سراويت كيدوم كولالا زو قبرو لقزي ايو غنا قزي كالوكم كومو قبر ايخوم ابرا اي يوحانس عصر تحادة كافقد حادة كساب كلتا زلو زنجيز مسل شامبو كخاتو وحبني حادة دما تنس امونة تام غدس عملاقن مساوئن نتوم اب عز سوقدن سفر بلني اتي بوات عم غدس زلو كأسرقنا نهزاب توهي بي امو حدوغو اي تسفرون نتقدس تختم اخا اربعان كلتا مورحي كرق تقوعيوم زبل كال زفت امون لقزي كربا امو اتوم بسمي كتقوه عوز دالي قنكا بمنقد تاتي كمالا لسو زي دالي زبولو ابتعت اقري كرقو تيوم كرمتي نايمود اتا عبوغ كمتا انا كدوس سخون كوو سراويتي دما كدوس كخونيو نتم لبوم زي غزورو زبولو مؤمنان بتصدق اي دما زي مالا لسو مراحتن كال يومي سلازد ما اتنهي مود اتاوغ مستخايده كمتي ابزي اتريو زل خاصال سايقو جلز بحال سراويت ايكو هلو نيو كساحجي سراويتي اف سفر كسفر كلو مبزحتو او كاب جيزي او كاباخوني يتنحيو نهزبي ناب كرميد ابيلو نخقسكس كمرحو خلوخو بنتور علاما خمزخوان متن سراويتي اف سفر كسفر كتوع خلوخو دما كومو بعلاما يو بقعت نايتي نقدميت قطو زقسكس سراويت ابتباقن بقعت نايتي زسفرلو سفر زمركوسيو هزبي دويلو اف سفر كسفر كقبر خلقو من قد تاتي نخمهار مانتيو سراوي الدماء او وقيا حلو اف سلام كل قزي سراويتيو سلازي كمي جيركم اف سفر كم اتسفرو كمي جيركم ناب كرميت كم اتقسقسون كم دماء خمي جيركم كم اتواقون كتمهاري قبا نخلاتهم بقبو انت زي تقبيركم وام دماء نحادي ام تراي بقبو كتقبر وام اي تخولون يخم سراويتي نزوم استقاسكوام سلسة نقرات اب اوانون زي اوانون نخطقبروم دلو كخووني قبا اب قل اوان نعخا نقدميت نايمي قسقاس قزي خوينو اب زر رأيك اوان احنا قنا اب سفر نخطسفر كمرحاك اغيل ازر ما انا نسخا ولا اب زل خيو ناي رأي تصحو خوينكا كتريو زي تخيل نقرات سلزر ايو نعي انت سعيب كاني ولا كوان عخا كنع كوينو انت زي ترايكا كل جزي اتو كنع نقر ابتي كنع جزي كتكبري خا انا حلقا نيز سراويت مخاني كل جزي زكري خا دلني نحادة سراويت كورات انت بتي حيزو موز اللو علاما علام ام نمو كعب زقبرو مدلاون ابقعات ناي مرحتو من استمر كوسيو ازي سراويت زي ندك سبات كابزتو وحبو علاماتات اتي ازيو زبالت علاما حيزو نقدميت كجسكسيو كناخ علام ام نمو كعزخ اولوم اتك استعادكو وحدات كاب هزبي تراي كخونو خلوهو اتوم ابزي حج اوان هزبي زمر حزلو دما دليتات ناي قزار اسوم زسادو ديهم حجين هزبي زسلتونون زعطقون مرحتي كتنسيه زو مرحتي كل قزين عايز صعبيهم كميسي انا حلق انا زي سراويت سلزخونكو بزحات سراويت عوتن سعرتن يقات اماميو سراويتي نزبنات نقدميت كقسكتس انيحيو سراويتي ون بزوح عوتاتن سعرتاتن اقات امويو سراويتي ابركت زبالو وقات تسعيريو ازر ما انا زي عززكو وقلقو نتسال عيسلة زدقعو ويو كالوات كاب سراويتي دما قبو سلت انا بزي وصول سراويت جيروم نتسال عيسلة زدقعو وم تسعيرو ميوم مبزحتو ام كابزوم مرحتي اتي زقبرو وزن ورو نخبر قزار اسوميوم زقبرو ونيروم هوريب اولوس اب زبنو بزعب خمزي اتوم زعم السول مرحتي كامزيلو تحيفو نيرو كلاتوم ننير اسوميوم زداليو نتينا يسوس كرستوس ايكونن قلاتيا كلتا عسران حدن كالوت مرحتي نما نيروم
እዚ አቶም ብልቦም ናተይ ድልየት ዝቐድሙ ስመይ ንኽኽብር ድማ ብፁፅ ኢል ብዓወት ኣብ ልዕሊቲ እኩይ ደልዮም ምፀላእ ውግእ ዝገጥሙ እዮም ነይሮም ግናኸ ነቲ ኣብ ትሕቲኦም ዝነበረ ህዝቢ ከም ዝግባእ ኣይሰልጠንዎን ንዓይ ከም ጥበቦም ገይሮም ድማ ምሳይ ኣይተመላለሱን ሕጂ ግና እዚ ኩሉ ክቕየር እዩ በቲ ህዝበይ ሕጂ መሲሎሞ ዘለዉ ኩነታት ተስፋ ኣይትቆረፅ ኢኻ ግናኸ ኣብ መጻኢ ከመይ ዓይነት ዘፍረ ሰራዊት ከም ዝኾኑ ዘክር ኢኻ ኣነ ትእዛዝ ክህብ ከለኹ ጥራይ ተንስኦም ዝምርሹ መራሕቲ ሕጂ ከተንስአ ሰራዊተይ ንዓይ ክስዕበኒ ከሎ ኣብ ኩሉ ውግኣት ክዕወት እዩ ኣብ ሰፈር ክሰፍር ከሎ ድማ ህልውን ናይ ከስተማቕርን ብፍልጠት መንገድታተይ ድማ ክዓብን እዩ ሰራዊተይ ከምዚ ሕጂ ኣብዚ እትርእዮ ዘለኻ ኮይኑ እትርእየሉ ግዜ ክመጽእ እዩ ሽዑ ቁጣዓይ ክነድድ ከሎ ክስማዓካ እዩ ነቶም ኣብ ኩነታት ናይ ሳልሳይ ጉጅለ ሰራዊት ዘለዉ ከምዘይፃወሮም ፍለጥ ኢኻ ሽዑ ድማ እዞም ኣብ ኩነታት ሳልሳይ ጉጅለ ሰራዊት ዘለዉ ተቐፂዖም ብቑዓት ወተሃደራት ክሳዕ ዝኾኑ ወይ እውን ነቲ ሰራዊት ገዲፎም ክሳዕ ዝበታተኑ ንብዘሎት ሰራዊት ካብ ግስጋሲኡ ደው ከብሎ እየ ነቶም ኣብ ካልኣይ ጉጅለ ሰራዊት ዘለዉ ውልቃዊ ትምኒቶም ገዲፎም ንዓይን ንስለ ሓቀይን ንኽነብሩ ምእንቲ ክቐፅዖም እየ ሽዑ ድማ ሰራዊተይ ንኽዕኑ ዘይኮነስ ህይወት ንኽህብ ንቕድሚት ገፁ ክግስግስ እዩ ኣነ ድማ ንጸላእተይ ኣብ ትሕቲ እግሮም ንኽረግጸሎም ኣብ ማእከሎም ክሁል እየ ሓለቓ ናይዚ ሰራዊት ክኸውን ይመጽእ ኣለኹ ክብሪ ንኣምላኽ ይኹን ተፈጸመ ዝኸበርኩም ተኸታተልቲ ሰማይ ቲቪ ከምዚ ክንከታተሎ ዝፀናሕና ካብ መፅሓፍ ዘኮል እቲ ፃዊዒት ወይ ድማ እቲ ፅዋዓ እትብል መፅሓፍ ካልእቲ ክፋል መቐፀልታ ናይ መፅሓፍ እቲ ራእዩ ዓስራይ ክፋል ሓውና ገብረዝጊ ብርሃነ ዝተርጎመ እዩ እዚ ክትከታተሎ ዝፀናሕኩም ምናልባት ከምዚ ክንከታተሎ ዝፀናሕና እዚ ኣብዚ እዋን ዘሎ ዘይኮነስ ኣብ መፃኢ ዝፍፀም እግዚኣብሄር ብራእይ ንሪክ ጆይነር ዘርአየ እዩ ካብዚ ናይ ሎም ዓንቲ ምናልባት ብወተሃደራዊ ውግእ ምድራዊ ምሳሌ ክግለፅ ዝፀንሐ ምስክርነት ንገሊና ክብድ ዝበለና ክኸውን ይኽእል እዩ መንፈሳዊ ቁም ነገር ግን ሕና ናይ ክርስቶስ ወተሃደራት ኢና ናይ ክርስቶስ ወተሃደራት እንተዳ ኮይና ድማ ክንዋጋ ኣለና ማለት እዩ መንፈሳዊ ውግእ ክንዋጋ ኣለና መንፈሳዊ ውግእ ዘይዋጋእ ክርስቲያን እንተዳ ኮይኑ ብፀላኢ ክማርኽ ናይ ግድን እዩ ስለዚ እዩ እግዚኣብሄር ከምዚ ዓይነት ምስክርነትን ምግላፅን ከምፅእ ከሎ ኣብቲ መንፈሳዊ ዓለም እንታይ ይግበር ከም ዘሎን ኣብ መፃ እውን እንታይ ከም ዝግበር ንህዝቡ ዘንቅሕ ዘሎ ኣዝና ድልዋት ኮይና ክንፀንሕ ኩሉ መንፈሳዊ ኣፅዋርና ከምቲ ኣብ ኤፌሶን ምዕራፍ 6 ሃዋርያ ጳውሎስ እውን ኩሉ መንፈሳዊ ውግእ ብናይ ሓደ ሮማዊ ወተሃደር መንፈሳዊ ኣፅዋራት መሲልዎ እዩ ዝርከብ ማለት እዩ ድርዒ ከምኡውን ሰይፊ ቁራዕ ዝኩሉ ኣፅዋራት ክንለብስ ኣለና ማለት እዩ ኣሕዋተይ ስለዚ ኣብዚ ምድሪ እዚ ብንነብሮ ብንመላለሶ ምምልላስ ኣብቲ መንፈሳዊ ዓለም ኣዝዩ ገዚፍ ዝኾነ ናይ ፀላእ ሓይሊ ከምነዕኑ ክርዳእና ክኽእል ኣለዎ ማለት እዩ መንፈሳዊ ዓለም ሓቂ ስለ ዝኾነ ኣብዚ ምድሪ እዚ ብንነብሮ ናብራ ኣብዚ ምድሪ እዚ ብንመላለሶ መንፈሳዊ ምምልላስ መንፈሳዊ ውግእ ኣብቲ ሰማያዊ ዓለም ድማ ኣዝና ሰዓርቲ ኮይና ንወፅእ ኩሉ ኣብዚ ምድሪ እዚ ዘሎ ንፀብራቕ ናይቲ መንፈሳዊ ዓለም እዩ ምክንያቱ ኣብ ዕብራውያን 11:3 እንታይ ይብለና ኩሉ እቲ ኣብዚ ምድሪ ዘሎ ዝረአ ነገር ካብቲ ዘይረአ ዝመፀይ ምንጩ እቲ መንፈሳዊ ዓለም እዩ ስለዚ ነቲ መንፈሳዊ ዓለም ምግዛእ ማለት ድማ ነዚ ምድራዊ ዓለም ምግዛእ እዩ ማለት እዩ ስለዚ ናይ እግዚኣብሔር መንግስቲ ኣብዚ ምድሪ እዚ ክትገዝእ እንተደ ኮይና ንሕና ክርስትያናት ኣነ ንስኻን ብንነብሮ ናብራ ብንመላለሶ ምምልላስ እዩ ዝውሰን ማለት እዩ ኣካይዳና እዩ ዝውስኖ ናይ ክርስቶስ ስለ ዝኾና ንክርስቶስ ሓንሳብ ከም ግሊ መድሓኒና ጌርና ስለዝተቐበልናዮ ጥራሕ ክርስትና ኣብኡ ዘብቅዕ ኣይኮነን ምክንያቱ ክርስትና ጉዕዞ እዩ መንገዲ እዩ ክሳዕ መወዳእታ ኣብዛ ምድሪ እዚኣ ብሂወት ክሳዕ ዘለና እናተጋደልና እንዳተዋጋእና እናወደቕና እኳ እንትኸልና እናተሳእና እውን ብምኻድ እንሰጋገሮ ምስግጋር ማለት እዩ ኣብቲ መንፈሳዊ ውግእ ዘለዎ ዓለም ክንነብር ከለና ኣብ ልዕሊና ብዙሕ ኣፅዋራት ክውርወር ይኽእል እዩ ብብዙሕ ሽግራት ክንሓልፍ ንኽእል ኢና እግዚኣብሄር ግን ኣይሓደገናን እግዚኣብሄር ግን ኣይጠንጠነናን እግዚኣብሄር ምሳና ኣሎ ውግእና ዝዋጋእ ንሱ እዩ ስለዚ ተስፋ ክንቆርፅ የብልናን ኣሕዋተይ ተስፋ ክንቆርፅ ኣይግባኣናን እዩ ንምንታይ እቲ ዝዕወት ኣምላኽ ንሱ ምሳና ስለ ዘሎ ማለት እዩ ዓወት ዝህበና ኣምላኽ ምሳና ኣሎ እግዚኣብሄር ዝተመስገነ ይኹን ስለዚ ናይ ዓወትና ምንጪ ክርስቶስ እዩ እሱ ከዓ ንሰይጣን ስዕርዎ እዩ ስለዚ ኣብዚ ምድሪ እዚ ብንመላለሱ ምምልላስ እምበኣር ኣሕዋተይ እሙንነት እግዚኣብሄር ካባና ይደሊ
አብደኻምናን አብርታይና ኩል ግዜ ንጎይታ ኡመናት ክንከው ናብኡ ክንመለስ እንተ ደኺምናው ናብኡ ጥራህን ጥምታለና ደኻምና ርኢና ካብ ኣምላኽ ክንረሕ የብልና ኣሕዋተይ ርእስና ክንወቅስ ክንከስስ ኣይግባኣናን እዩ ምክንያቱ ሰይጣን ክስ እዩ ዘምፅእ በታን ንድሕሪት ክትመልሰካ ንስኻ ዳ ከምዚ ዝገበርካ እንዲኻ ንስኻ ዳ ከምዚ ዝገበርክ እንዲኻ እንዳበለ ካብቲ ኣምላኽ ዝረኣየልካ ፃውዒት ንዑ ንኸይትርኢ ምእንቲ ንድሕሪት ክመልሰካ ስለ ዝደሎሚ ግን ንሰይጣንን ድምፁን ኩሉ ክትዓፀወት ክር ኣለካ ንሓሶት ሰይጣን ክትሰምዕ የብልካ እንታይ ደኣ ፍቓድ ኣምላኽ ኣብ ሂወትካ እንታይ ምዃኑ ድናሓሰብካ እቲ ንሱ ንዓኻ ዝሓስበልካ ሓሳብ ድማ ፅቡቕን ሰናይን ምዃኑ መወዳእቱ ዝበለፀ ምዃኑ እናዘክርካ ኩሉ ግዜ መስቀልካ ኣልዒልካ ክትጓዓዝ እግዚኣብሔር ይደሊ ማለት እዩ እግዚኣብሔር ዝተመስገነ ይኹን እዚ እዩ ናይ ሎሚ ምናልባት ትሕዝቶ ደጊምኩምን ሰምዕዎ ይኹም ብፅሑፍ እንተደኣ ደሊኹሞ እውን ነዚ ምስክርነት እዚ ብመልክዕ ፅሑፍ ክሰደልኩም ይኽእል እየ ናብ ቲቪ ሰማያት ጂሜይል ላትኩም ናብ ዝብል ኢሜይል ኣድራሻና ኢሜይል ተሰዲድኩም ላይ እታ ፅሕፍቲ እውን ከም ዘላታ ሓውና ገብረስ ግብር ሃነ ዝተርጎማ ማለት እዩ ክሰደልኩም ይኽእል እየ ንካልኦት ሰባት እውን ሸር ብምግባር ክትባርኹላ ትኽእሉ ኢኹም ማለት እዩ ጎይታ ይዕዚዙ ይባርኽኩም ሻሎም